ዓይኒ ኣቦኣ ብመብርሂት ወልዳይ፣ መበል 24 ክፋል። ነታ ተቀጽላ ዝነበረት ጸሓይ ክትክወል ገጻ ኣብ መንኩብ ሰናያ ደገፈቶ። ድቃስ ክጸቕጣ ተመነየት። ዝደለየቶ ግዳ ሽዑ ገጹ ይኽውለላ ነበረ። ድቃስ ኣይመጻን። ኣዒንታ ግዳ ከደነቶ። ሓንሳእ ኣዒንታ ምስ ከደነት ክሳብ ኤውሮጳ እትበጽሕ ክትከፍቶ ኣይተመነየትን። ስቓያ ዝውዳእ እንተኾይኑ ቀልጢፉ ክውድኣላ ተመነየት። ክውዳእ ድዩኸ? ክውድኣ። ማይ ኣድመጸት። ጽምኢ ቃዕቃዕ ኣበላ። ማይ፣ ማይ! ተሃወኸት። ማይ ምስ በለት፣ ማይ ኣብ ጎረሮኣ ክሳብ ዝበጽሕ ብጽምኢ ትመውት ኮይኑ ተሰምዓ። ጎማ ከፊታ ክሳብ ትሰቲ፣ ጽምኢ መሊሱ ኸፍኣ። ማይ ምስ ሰተየት እውን ኣይረወየትን። እናሰተየት እንከላ ትጸምእ። ኣብታ ሎሪ ዝነበረ ማይ ኩሉ እንተትሰትዮ እውን ትረዊ መሲሉ ኣይተሰምዓን። ብሽኮቲ ብልዒ። ሰናይ መዐገሲ ጽምኢ እንተኾና ብሽኮቲ ክህባ ፈተነ። ናይ ምብላዕ ሸውሃት ኣይነበራን። ማይን ኣእጋራ ክተሳፍሓሉ እትኽእል ቦታን ጥራይ እያ ትደሊ ዝነበረት። ክትምልሰሉ እትኽእል ሓይሊ ስለ ዘይነበራ፣ ገጻ ጥራይ ናይ ኣሉታ ነቕነቐት። ሞተረ ናይ ሎሪ ክትጠፍእ እንከላ ሕልሚ ኮይኑ ተሰምዓ። ኣብታ ሰዓት እቲኣ ልዕሊ ዝኾነ ነገር ካብታ ሎሪ ክትወርድ ጥራይ እያ ትደሊ ዝነበረት። ካብ ትብገስ ሳልሰይቲ ለይቲ እያ ነይራ። እታ ሰዓት እቲኣ ኣብ ጉዕዞኣ እትፈትዋ እዋን እያ። ካብታ ሎሪ ወሪዳ ነቲ ዝደንዘዘ ኣካላታ እተንቀሳቕሰሉ እዋን እያ። ዝወረድዎ ቦታ ካብቲ ክሓልፍዎ ዝወዓሉ ቦታታት ዘፍሊ ኣይነበሮን። ጠሚትካ ዘይውዳእ ምድረ በዳ፣ ጸሓይ ንሽሙ እያ ተኸዊላ እምበር፣ ሃሩርሲ ካብቲ ዝወዓሎ ሓይሽ ኣይነበረን። ከባቢ ሰዓት 8 ናይ ምሸት ኮይኑ ነበረ። ካብታ ሎሪ ምስ ወረደት፣ ሸዊት ነተን ደንዚዘን ዝወዓላ ኣእጋራ ከተንቀሳቕሰን ፈተነት። ብሰላም ኤውሮጳ ዝኣትዋላ ኮይኑ ኣይተሰምዓን። ሰንኪልካ ምእታው ከም ዘሎ ሓሲባትሉ ኣይትፈልጥን። ተባኢሳ ዝሓሸ ቦታ እንተዘይሒዛ፣ ተሪፈንኣ ዝነበራ ሸውዓተ መዓልታት ጉድኣት ከየውረደ ክሓድጋ ከም ዘይኮነ ተረድአት። ዝሓየለ ኣብ ዝነብረሉ ቦታ ተባኢሳ ግዝኣታ ክትሕዝ እንተዘይክኢላ፣ ዝኸፍአ ክስዕብ ምዃኑ ተኣማመነት። ኤውሮጳ። እቶም በለስ እናኽትሸይጥ ትሪኦም ዝነበረት ካብ ኤውሮጳ ዝመጹ በጻሕቲ የዋናውንዋ ነበሩ። ኣከዳድናኦም፣ ኣዘራርባኦም፣ ናጽነቶም ቅንኢ ፈጢሩ ብደዋ ከም እትሓልም ይገብራ ነበረ። እዚ ክንዲ ዝበልዑ በሊዖም ዝገድፉላ ዝነበሩ ብርኩት ገንዘብ ተረፍ ጽጋቦም ምንባሩ ከተስተውዕለሉ ግዜ ወስደላ ኣይነበረን። ትኳቦኦም ክትጽበ ክትነብር ግን ምርጫ ኣይነበረን። ንሽሙ እዮም ደቂ ዓዳ እምበር ህይወታን ህይወቶምን ዘመሳስል ኣይነበሮን። ዘየመሳስለካ ካብ ዘመሳስለካ እንተዓበየኸ ከመይ ደቂ ሓንቲ ዓዲ ክትስመ ኣይርዳእን እዩ። ካልኣይቲ ሃገሮም እያ ኤርትራ። ሽግር ተጋጢምዎም እትጣበቐሎም ቀዳመይቲ ሃገር ኣላቶም። ንዓኣ ግን የኽፍኣ የሕሰማ ብዘይካ ንሳ ካልእ ቁሊሕ እትብላ ሃገር ኣይነበረታን። ክሰርሑላ፣ ክመሃሩላን ክዓብዩላን ዝኽእሉ ሓንቲ ሃገር፣ ክዛወሩላ፣ ክርእዩላ ዝኽእሉ ካልእ ሃገር ምህላዎምሲ ይፍተዎም ግዲ ኮይኑ፣ ዓመት ዓመት ክመጹ እያ ትርእዮም። "ዓድኹም ከመይ ይመስል?" ትሓቶም በለስ እናቐረፈትሎም። መብዛሕትኡ እዋን ጽቡቕ ኣይምልሱላን እዮም። እንተስ ናይ ብልቦም ኮይኖም፣ እንተስ ሓደ ድሕሪ ሓደ ደቂ ዓዶም ከይስዕብዎም ሰጊኦም፣ ከም ዓድኻ ዝመስልዎ ከም ዘየለ እዮም ዝገልጹላ። "ከመየነይቲ ዓድኻ?" ትደናገር። ንኹሉ ዓድና እናበልዎ፣ ኣየነይቲ ዝያዳ ከም እትበጽሖም ክትፈሊ ኣይትኽእልን። "ነይ ነይ፣ ናብራ ዩሮፕ ኣዝዩ ኣዝዩ ከቢድ እዩ" ይብልዋ እቶም ልቢ ምስ ገበሩ ዝተሰዱ። እቶም ኣብኡ ዝተወልዱ ክራኸቦም ዝኽእል ነገር ዘሎ ኮይኑ ስለ ዘይስምዓ፣ በለስ ቀሪፋ ካብ ምሃብ ሓሊፋ እትዛረቦም ኣይነበራን። "ከምቲ ኣብ ቴሌቪዥን ዝረአ ኣይኮነን። ካልኣይ ዜጋ ኾንካ ምንባር ማለት እቲ ዝኸፍአ እዩ" ይምልሱላ። ግዳ ኤውሮጳ ከመይ ከም እትመስል ተላሊ ቴሌቪዥን እውን ኣይነበረታን። በታ ሳሕቲ ኣብ እና ጎረቤት እትሪኣ ቴሌቪዥን እውን ብዘይካ ሽግር ጥዑም ወረ ክትፍኑ ሪኣታ ኣይትፈልጥን። ብዘይካ በጻሕቲ ካልእ ምስ ኤውሮጳ ከላልያ ዝኽእል ሰብ ኣይነበረን። ንሶም ካብቲ ዘይዛረብ ጎኖም ጽቡቕ ከም ዝነበሩ ተረዲኣ ነበረት። ኣብ ገዛ ብርሃኑ ምስ ኣዲኣን ሰለስተ ኣሕዋታን እያ ትቕመጥ። በኹሪ ብምዃና ሓላፍነት ገዛ ካብ ካልኦት ኣሕዋታ ናብኣ ይዘጥጥ። ኣቦኣ ሳልሳይ ወራር ክስዋእ እንከሎ ጓል 13 ዓመት እያ ነይራ። ሽዑ ደኣ ቀቢጻቶ እምበር፣ ብህይወት እንከሎ እውን ርእይዎም ይፈልጥ ኣይነበረን። ቀዳማይ ዙርያ ኢሉ ዕስክርና ምስ ጀመረ፣ ህይወት ወኒንዋ ኣይፈልጥን። ምስ ኣሕዋታ ተሓባቢራ ክረምታዊ በለስ፣ ካልእ እዋን ድማ ፉል፣ ማስቲካ እናሸቀጠት ስድርኣ ምሕጋዝ ቅድሚ መስዋእቲ ኣቦኣ እያ ጀሚራቶ። ነዲኣ ክትሕግዝ ካብ ዕድሚኣ እናዘለለት እያ ዓብያ። ቆልዓ ክትከውን እውን ምቾት ይሓትት እዩ። "ንዓ ናብዚ፣ ኣብዚ ኣለካ ጽቡቕ በለስ፣ ንዓ ናብዚ" ተዳሃየቶ። ካብ ምድሃይ ግዳ ናብ ምልማን ዝቐርብ ጻውዒት እዩ ዝነበረ። መለሳ ዝነበሮ በለስ ኣይነበረን። ከምኡ ጌራ ዓማዊል እንተዘይዕሚራ ግና ከይሸጠት ክትምለስ ትኽእል እያ። በለሱ ከይሸጠ ዝኣተወ ድማ ዕዉት ሸቃጢ ኣይኮነን። ከም ዝሓደረ በለስ ገይሩ ንዓደግቲ ዘቖጥዖም ነገር ኣይነበረን። ዓማዊላ ከይትኸስር ኣብ መዓልታ ኩሉ ሸይጣ ክትውድኦ እያ ትቃለስ። ዝሰምረላ መዓልቲ ኣሎ፣ ዘይቀንዓላ መዓልቲ እውን ኣሎ። ክንደይ ከም ትሸጦ ከይሓተተ በለስ ናብ ምምራጽ ዝኣተወ ዓዳጋይ ካብ ደገ ዝመጸ ምንባሩ ወዙ ሪኣ ፈሊጣ ነበረት። "ዓዲ እሞ ከመይ ረኺብካያ?" ተወከሰቶ ቀዳመይቲ በለስ እናቐረፈት። ኣጋይሽ ከም ምሕታት ገይሩ ዝብርሃ ነገር ኣይነበረን። ኣብታ ጸባብ ዓለማ ንሶም እዮም ምስ ካልእ ዝዓበየ ዓለም ዘላልይዋ ዝነበሩ። ኣላልዮም ግን ኣብ ድኽነታ ገዲፎማ እዮም ዝኸዱ። ሓሳባ ተጠቂማ ክትስዕቦም እንከላ ሓንቲ መዓልቲ ኣካላ እውን ክትስዕብ ምዃና ተኣምን ኣይነበረትን። "መስገን ኣምላኽ ደሓን እዩ" ህድእ ኢሉ መለሰላ። ካብ ክምልሰላ እኳ ነቲ ካብ ስሙ ዝጋነን ጣዕሚ ዝነበሮ በለስ ከስተማቕር ዝመረጸ እዩ ዝመስል ዝነበረ። "ካበይ ዓዲ ደኣ መጺእካ?" በለሳ እናበላዕካ ብሕቶ ከይዋጠረት ክትስድድ ይኾነላ ኣይነበረን። "ስዊድን" መለሰላ። ስዊድን፣ ስዊድን ምስ ደጋገመታ ደስ በለታ። ንፈለማ እዋን እያ ትሰምዓ ዝነበረት። ስዊድን። ብዙሕ ትዝክሮን ዘይትዝክሮን ስም ሃገራት ሰሚዓ እያ። ከም ስዊድን ገይሩ ንልሳና ጣዕሚ ዝሃበ ግን ኣይነበረን። "ከመይ እሞ ስዊድን? ጽቡቕ ድዩ?" ብዛዕባ ስዊድን ብዙሕ ክትፈልጥ ደለየት። በላዕ በለስ ግን ንነብሱ ካብ ምዕንጋል ዝሓልፍ ባህጊ ኣይነበሮን። ነቲ ሃህ ዝበለ ሸውሃታ ርእዩ ክመልኦ ኣይተወናወነን። "እወ፣ ደሓን እዩ። ብፍላይ ሕጋዊ ተኾንካ ጽቡቕ ክትነብር ትኽእል ኢኻ።" ኣሕጺሩ መለሰ። ብሕጋዊ ተስፋ ዝነበራ ኮይኑ ተሰምዓን። ድሓር ምስ ኣጣየቐት፣ ሕጋዊ ንስዊድን ከእትዋ ዝኽእል ነገር ብዘይካ መርዓ ካልእ ከም ዘየለ ተረድአት። ናብ ሸቃጢት በለስ ዓይኑ ዘውድቕ ናይ ደገ ድማ ሪኣ ኣይትፈልጥን። መልክዓ እውን ከምቲ ንሶም ዝጠልብዎ ናብ ኣደይ ማርያም ዝቐረበት ስለ ዘይነበረት፣ ሕጋዊ ትብል ሓሳብ ኣዋደቐታ። "ብዘይ ሕጋዊ ተኣቲኻኽ?" "ወል፣ ዘይሕጋዊ ደኣ ክቕበሎ ዝደሊ የለን። ካብ ብኲናት ዝተዳኸማ ኣፍሪቃውያን ሃገራት ዝመጹ ስደተኛታት ቁም ነገር ዝገብሩ ይመስሎም እዩ። ገበነኛታት ገይሮም ጥራይ ስለ ዝርእይዎም፣ ሃገሮም ተዘይረገጹሎም ይሕሾም። ዝበለጸስ ብሕጋዊ ክትኣቱ ከለኻ እዩ።" ደጋገመላ። 8 ዓመት ሓሊፉ። ጊላ ድኽነት ኮይና ክትነብር ምርጫ ኣይነበረን። ሰሪሓ ዝሓሸ ናብራ ክትገብረሉ እትኽእል እንተ ደኣ ኮይና፣ ኤውሮጳ የዋጽኣ። ዋላ እውን ብዘይ ሕጋዊ። "ማክዳ!" ተዳህየታ ሸዊት። ድሕሪ ድራር ከዋኽብቲ እናተዓዘበት ክትድቅስ ተቓሪባ ነበረት። ማክዳ፣ ማክዳ፣ ሕልፍን ክትብል ስማ ይጽዋዕ። ድፍረታ ጽባቐ ሂቡ ብኹሉ ሰብ ተባሃጊት ገይርዋ ነበረ። ርእሰ ተኣማንነት ዘቖይቑ ፍርሒ ብዝዘርእ መንግስቲ ዝመሓደር ህዝቢ ማክዳ ከፍሪ ይኾነሉ ይነበረን። ከም ብሱል ካብ ጥረ ሙላቕያ ዝነበረት። "ደቂስኪ ዲኺ?" ንስለ ሕቶ ተወከሰታ። ብዛዕባ ማይ ኣስተምህሮ ምስ ሃበታ ብድሕሪኡ ተዘራረባን። ካብታ ካንቸሎኣ 15 ሜትሮ ርሒቓ ትርከብ ገዛ ትቕመጥ ስለ ዝነበረት ሪኣታ ትፈልጥ እያ። ቅኑዕ ዘዝበለቶ ዘዝመሰላ ርእይቶ ክትህብ ድሕር ትብል ኣይነበረትን። ኣብቶም ኣፍካ ሸፊኖም ዓባስ ክገብሩኻ ዝጽዕሩ ስርዓት ከመይ ኢላ ክሳብ ሽዑ ከም ዝጸንሐት እኳ ኣገረማ። "ኣብቲ ከዋኽብቲ ዘለውኦ ቦታ ኾንኪ ንነብስኺ ርኢኽያ ዶ ትፈልጢ?" ሓተተታ ብጎድና ኮፍ ንኽትብል እናዓደመት። "ኣብኡ ኮይነ ደኣ ነብሰይ ኣይኮነንሲ ዓለም እውን ኣበይ ከም ዘላ ክረኽባ እኳ ኣይምኽኣልኩ" መለሰት ሸዊት። "ኣይገርመክን? ምስዚ ኩሉ ድንቂ ዝኾነ ኣድማስ ኣረኣኢና ህይወትናስ ወላ ሓንቲ እኳ የብላን። እናለና ግን ምስ ሞት ተፋጢጥና ከይትሕምቐና ንቃለስ" በለት ማክዳ ኣዒንታ ካብቶም ከዋኽብቲ ከየርሓቐት። ቢልዮናት ዓመታት ዝገበሩ ከዋኽብቲ ክንደይ ብሳህራ ዝሓለፉ ሰባት ሪኦም ይኾኑ? ናይ ክንደይ ልመና ሰሚዖም ይኾኑ? ክንደይ ካብኦም ብሰላም ወፂኦም ይኾኑ? ኣነ ኸ ካብኣቶም ሓንቲ ዶ ኸውን? ሓሰበት ሸዊት። እንታይ ድየ ክብለኪ ደልየ? ብርቱዕ ድኻም ብድቃስ ከይጸቐጣ እንከሎ መምጽኢኣ ክትገብር ወሰነት። ምስ ሙኽታር ብዙሕ እዋን ክትዘራረቢ ርእየኪ እሞ ብቕድሚት ምሳኽን ክኸውን ግዳ ዘይትሓትለይ? ንእመት ስድርላታ ከም ዝበሃል ካብኡ ናብኡ ኣብ ቅድሚት እንተኾነት ዝሓሸ መሲሉ ስለ ዝተረኣያ ሓቲታታ። ክትብገስ እንከላ ኣብ ውሽጢ ጋቢና ምዃን ኣብ ዓይኒ ስገርቲ ከእትወካ ስለ ዝኽእል ብድሕሪት ክትቃለስ እያ ወሲና ነይራ። ሽዑ ግን ኣየናይ ዝያዳ ውሕስነት ከም ዝህባ ዘይኮነስ ኣየናይ ብህይወት ከእትዋ ከም ዝኽእል እዩ ኣገዲስዋ ዝነበረ። ሓንቲ ሰዓት እኳ ብድሕሪት ተጨቓጪቓ ክትከይድ ኣይመረጸትን። ከምኡ እንተጌራ ሰሃራ ሰንኪላ ክትሰግራ ከም እትኽእል ገምገመት። ንዕድላ ምስተን ከምኣ ኣብ ቅድሚት ተሰቒለን ዝነበራ ደቂ ኣንስትዮ ክትከውን ወሰነት። ንሱ እውን ብቐሊሉ ክርከብ ይኽእል ብዘይምንባር እያ ድማ ንማክዳ ክትዛረባ ዝወሰነት። ምድረ በዳ ፈተውቱ ኣለውዎ። ብዘይካብኡ ኣብ ካልእ ክነብሩ ዘይክእሉ ኣፍቀርቲ። ምድረ በዳ ናጽነት እዩ ንዕኦም። ኣብ ካልእ ቦታ ክረኽብዎ ዘይክእሉ ውሕስነት እዩ ዝህቦም። ንሸዊት ግና ብናይ ባዶነት ስምዒት እዩ መሊእዋ ዝነበረ። እቲ ወላ ሓንቲ ዘይትርእየሉ ምድረ በዳ ናብ ውሽጣ ንኽትጥምት እዩ ዝዕድም። ውሽጣ ድማ ዘለዎ ኣይነበሮን። ፈትያ ጸሊኣ ናብ እትኸዶ ኣይነበራን። ራብዐይቲ መዓልቲ ኣብ ሰሃራ ኮፍ ኢላ እንከላ ክትደክም ንፈለማዮ እዩ ዝነበረ። ከይተንቀሳቐስካ ኸ ትደክም ዲኻ? ጸሓይ ዝነበረ ሓይሊ ዘቑቓ ዝወሰደቶ መሲሉ ጠዓማ። ሰሃራ ማይ ይወቕዖ እዩ። ግዳ መሬት ከይበጽሐ እዩ ብሙቐት ዝሃፍፍ ክበሃል ሰሚዓ ነበረት። ክሳብ ባዕላ ትሓልፎ ግን ማዕረ ክንደይ ከቢድ ክኸውን ከም ዝኽእል ተራእይዋ ኣይነበረን። ባሕሪ ከይበጽሐት ንዓኣ እውን ኣምኪኹ ከህፍፋ ዝኽእል ኮይኑ ተሰምዓ። ኣብ ውሽጢ ብምዃና ነታ ክትውሕጠካ ዝደለየት እትመስል ጸሓይ ደኣ ተኸዊላትላ እምበር ካልእ ዝተቐየረ ነገር ኣይነበረን። ሃሩር ኣብ ውሽጢ ይገድድ። እቶም ሰለስተ ምስ ኣዴታቶም ዝነበሩ ቆልዑ ዓቕሎም ጸቢብዎም ክበኽዩ እንከለዉ፣ ሸዊት እዝና ክትሓትም ተወናወነት። ስቓዮም ልባ ፍርፍራ። ክትሕግዞም ትኽእል ነገር ብዘይምህላው እውን ካልእ ጭንቂ ኾና። ዕጫ ናይታ ምስኣ ኢትዮጵያ ዝሰገረት ራሕቦት ኣጸቢቑ ካብ ናቶም ከም ዝጽበቕ ሽዑ ተረድአት። ክእብዶም ዝኽእል ነገር ኣይነበረን። ማይ፣ ጸባ፣ ጥሕኒ ንጽምኦም ከርውዮ ኣይከኣለን። ኣነ ሓይሽ ኢለ ኣይፈልጥን። ሎሚ ግን ቃንዛ ናይዞም ቆልዑ ምስ ረኣኹ ኣነ ሓይሽ ኢለ። ኣዴታቶም ማዕረ ክንደይ ይሳቐያ ከም ዘለዋ እሞ ገምትዮ። ማክዳ ሕሹኽ በለታ። ማዕረ ኣዴታቶም እኳ እንተዘይኮነ፣ ቃንዛኦም ግን ከብዳ በሊዕዋ ነበረ። ውሉዳ ብምድረ በዳ ከተሕልፍ ትምነ ወላዲት ዘላ ኮይኑ ይስምዓኒ እዩ። ንዕኡ ክገብራ ዝገደደን ጉዳይ ዝዓበየ እንተዘይከውን ኣይምተሰዳን። ስቓይ መዕቀኒ ዘለዎ ኮይኑ ይስምዓኒ እዩ። ገጽተን ሻቕላ ዝንበበለን ዝነበረ ኣዴታት ምስ ረኣየት ግን ዝስምዐን ዝነበረ እፈልጦ እየ ክትብል እትኽእል ኮይኑ ኣይተሰምዓን። ሙኽታር ናይቶም ቆልዑ ብኽያት ካብ ምዝዋር ኣይጎናደቦን። ቅድሚኦም እውን ብዙሓት ከምኦም ኣብጺሑ ነይሩ ኸውን። ኣተኩሮኡስ ኣብቲ ኣንፈት ዘይብሉ ሰሃራ እዩ ኣቕኒዑ ዝነበረ። ሸፋቱ ሓደጋ ከይወድቅዎ እዩ ልዕሊ ኩሉ ዘስግኦ። ናብ ዶብ ሊብያ እናተቐራረቡ ኣብ ዝኸዱሉ እዋን፣ ካብ ጫድን ሊብያን ዝመጹ ሸፋቱ ክረኽብዎም ዝኽእሉ ኣጋጣሚ እናዓበየ ይኸይድ ብምንባሩ፣ ሓሳቡ ኣብኡ ኸይዱ ነበረ። ሸዊት ተስፋኣ ክትቅምስል ተፈለጣ። ጠሚትካ ዘይውዳእ ጎልጎል ተስፋ ከቑርጻ ጀመረ። ንኣርባዕተ መዓልታት ኪድ ዝወዓለትሉ ምድረ በዳ ናይ ሱዳን ጥራይ እዩ ዝነበረ። ኣብ ሊብያ እውን ክንድኡ ዝምንውሑ ምድረ በዳ ክትሰግር ምዃና ክትዝክሮ እውን ኣይደለየትን። ከባቢ ሰዓት 3 ናይ ምሸት ኣቢሉ ነበረ። ዶብ ሊብያ ክበጽሑ ናይ ሰዓታት መገዲ ተሪፍዎም። ንሽጉር ሽግር ይወሰኾ ከም ዝተባህለ፣ መድሓኒቶም ዝነበረት ሎሪ ኣብ ሑጻ ተሸኺታ ደው በለት።